ሃገረ ጣልያን ንስደተኛታት ብኣስገዳድ ናብ ህይወቶም ሓደገኛ ናብ ዝኾነ ቦታታት ብምምላስ ንዝቐረበላ ክሲ ብሓደ ቤት ፍርዲ እታ ሃገር ተረጋጊጹ። ኣብ መሬት ትግራይ ኣብ ሓደ ከተማ ዝተገብረ ህልቂት ደቂ ሰባት ዝምስክር ናይ ዓይኒ ምስክር ቃሉ ብምሃብ እቲ ፍጻመ ክስነድ ገይሩ ከም ዘሎ ተፈሊጡ። ሰላም ክቡራት ተኸታተልቲ ሃርሞኒ ሜድያ፣ ከመይ ኢልኩም ቀኒኹም? ንሎሚ ዕለት 22 ለካቲት ዝተዳለወ ዜና ሒዘልኩም ቀሪበ ኣለኹ። ርእስታቶም ብምቕዳም ዝጀመርና ናይ ሎሚ መደብና ምስ ኩሎም መሳርሕተይ ሰላምታ ብምቕዳም ናብ ዝርዝር ክእትወኩም እየ። ሰናይ ምክትታል። ሃገረ ጣልያን ብዝተፈላለየ ሽግር ኣብ ዓዶም ተሰዲዶም ባሕሪ ብምቁራጽ ንዝመጹ ስደተኛታት ኮነ ኢልካ ተደፊኦም ናብ ካልእ ሃገራት ዶባት በስገዳድ ብምምላስ ህይወት ብዙሓት ሓተትቲ ዑቕባ ኣብ ሓደጋ የእትያ ብዝብል ክስን ዝቐረበላ ዝጸንሐ ምርመራ ናብ ክሲ ተቐይሩ ብሕጊ ክረኣይ ድሕሪ ምጽናሕ እታ ሃገር ነዚ ዝተባህለ ተግባር ከም ዝፈጸመቶ ሓደ ላዕለዋይ ቤት ፍርዲ እታ ሃገር ብምርግጋጽ ወሲኑ። መሰረት ዜና፣ ጣልያን ትርከበን ዝተፈላለያ ሃገራት ኣብ ዶባተን ብዑቕባ ንዝመጽወን ሓተትቲ ዑቕባ ኣስገዳድ ካብ ዶባተን ናብ ህይወቶም ሓደገኛ ዝኾነ ቦታታት ኣገዲደን ብምስጓግ ኣንጻር ዓለም ለኻዊ መሰል ስደተኛታት ጥሕሰት ከም ዝፈጸማ ክፍለጥ ተኻኢሉ ኣሎ። ከም ዝዝከር፣ ሃገረ ጣልያን ትርከበን ብባሕሪ ሜዲትራንያን ዝዳወባ ሃገራት ኤውሮጳ ንበይንና ጾር ስደተኛታት ከቢዱና ኢለን ስለ ዝተጣርዓ፣ ሃገራት ኤውሮጳ ብኾታ ሓተትቲ ዑቕባ ክማቐላ ሕብረት ኤውሮጳ ኣብ ስምምዕ ከም ዝበጽሐ ይዝከር። ድሕሪ እቲ ኣብ ትግራይ ዝተወልዐ ኲናትን ብስቕታ መንግስቲ ኢትዮጵያ እቲ ኲናት ክሕባእ እኳ እንተተፈተነ፣ ቀጻሊ ውግእ ኣብ ትግራይ ይካየድ ከም ዘሎ ዘረጋግጹ ጸብጻባት ብዝተፈላለዩ ማዕከናት ዜና ይወጹ ከም ዘለዉ ይሕበር ኣሎ። ኣገልግሎት ዜናታት ቴሌግራፍ፣ ሮይተርስ፣ ኒውዮርክ ታይምስ ካልኦትን ብፍላይ ኣብቲ ኣንጻር ተጋሩ ዝተገብረ ጃምላዊ ቅትለታትን ወተሃደራዊ ገበናትን ብዝምልከት ዘውጽእዎ ሰፋሕቲ ጸብጻባት፣ ኣብ ዝሓለፈ ወርሒ ሕዳር ናይ 2020 ኣብ ከተማ ኣኽሱም ኣብቲ ቤተክርስትያን ማርያም ጽዮን ከባቢኡን ተዓቒቦም ንዝነበሩ ምእመናን ወሲኽካ ናይ ዝተቐተሉ 800 ሰባት ኣብ ዝተቐተሉሉ ዝነበረ እዋን ክልተ ኣብ ዝተፈላለዩ ቦታታት ብምዃን ነቲ ሙሉእ መዓልትን ኣማስይኡን ናይቲ መዓልቲ ብወታደራት መንግስቲ ኤርትራ ፈደራላዊ መንግስቲ ዝተገብረ ግፍዓዊ ናይ ሲቪል ጭፍጨፋ ብዓይኖም ዝረኣዩ ሓደ ዲያቆንን ሓደ ናይ ኣኽሱም ዩኒቨርሲቲ መምህር ምስክርነቶም ብምሃብ ነቲ ገበን ኣመዝጊቦሞ ከም ዘለዉ ክፍለጥ ተኻኢሉ ኣሎ። ውድብ ሕቡራት ሃገራት ብወገኑ ኣብ መሬት ትግራይ ዝተፈጸሙ ማእለያ ዘይብሎም ቅትለት ሰላማውያን ሰባት፣ ኮነ ኢልካ ምጥማይ ሰባት፣ ምዕጻው ኤሌክትሪክን መራኸብታትን ከምኡ እውን ንኣህጉራዊ ትካላት ረድኤትን ሰብኣዊ ማሕበራትን ነጻ ማሕበር ጋዜጠኛታትን ጋዜጠኛታትን ብምኽልካል ማእለያ ዘይብሉ በደላት ዝተፈጸሙ ሰነዳት ሰኒዱ ከም ዘሎ ሓደ ኣብ ሃገረ እንግሊዝ ዝመደበሩ ትካል ሰብኣዊ መሰል ኣብዚ ሰሙን እዚ ብዘውጽኦ መግለጺ ሓቢሩ ኣሎ። እቲ ኣብ ሃገር እንግሊዝ ደቡብ ኣፍሪቃን ዝተረኣየ ሓድሽ ቫይረስ ኮሮና ይስፋሕፋሕ ኣብ ዘለወሉ እዋን፣ ዋላ እኳ ብንቡር ኣብ ስራሕ ውዒሉ ዘሎ ክታበት ምክልኻሉን ምፍዋሱን ዝከኣል እንተኾነ፣ ተወሳኺ ዓቐን ወይ እውን ኣብ መብዛሕትኡ እዋን ካልኣይ ክታበት ከም ዝጠልብ ሓደ ሽወደናዊ ሕክምናዊ መጽናዕቲ ሓቢሩ ክብል ሬድዮ ሽወደን ኣብ ፈነውኡ ሎሚ ሓቢሩ። እቲ ምስ ቀዳማይ ቫይረስ ኮሮና ተመሳሳልነት ዘለዎ መጀመርያ ኣብ ሃገራት እንግሊዝን ደቡብ ኣፍሪቃን ዝተራእየ ኣብ ካልኦት ሃገራት ብሰፊሑ ዝላባዕ ዘሎ ቫይረስ ጎድኒ ጎኒ ናይቲ ኣብ መላእ ዓለም ዝካየድ ዘሎ መስርሕ ክታበት ይላባዕ ብምህላዉ ዘሰክፍ ኩነታት ፈጢሩ ምህላዉ ዝተፈላለዩ ሰበ ስልጣን ጥዕና ዓለም ይሕብሩ ኣለዉ። ኣብ ዝተፈላለዩ ሃገራት ብሞግዚትነት ቆልዓ ብምምጻእ ኣብ ሽወደን ዝዓብዩ ቆልዑ ካብ መበቆል ዝመጹሉ ዓዲ ኣስማቶም ተቐይሩ ዝተሰርቁ ቆልዑ እዮም ዝብል ዝተፈላለየ ሓበሬታታት ክወሃብ ካብ ዝጅምር ዝሓለፈ ዓመት እቲ ጉዳይ ኣተሓሳሳቢ ኮይኑ ስለ ዝተረኽበ መንግስቲ ሽወደን ቅሉዕ ምርመራ ኣብ ኣሰራርሓ እቲ ጉዳይ ክግበር ከም ዝኣዘዘ ሚኒስትሪ ማሕበራዊ ጉዳያት ሎሚ ንግሆ ኣፍሊጡ። ኣቐድም ኣቢሉ ኣብ ሃገረ ኔዘርላንድ እውን ተመሳሳሊ ጥርዓናት ኣብቲ መስርሕ ከም ዝተገበረ ጸብጻባት ኣረጋጊጾም ኣለዉ። መሰረት እቲ ሓበሬታ እቶም ኣብ ስራሕ ድለላን መራኸብትን ኮይኖም ዝሰርሑ ትካላት እቶም ብሞግዚትነት ንምዕባይ ናብ ዝተፈላለየ ሃገራት ዝስደዱ ቆልዑ ብቐንዱ ካብ ወለዶም ዝተሰርቁን ኣስማቶምን ታሪኾምን ብምቕያር ናብ ካልእ ሃገራት ብሞግዚትነት ወይ ከዓ ኣዶፕሽን ክዓብዩ ከም ዝስደዱ እቲ ሓበሬታ ኣረዲኡ። ኣብ ሽወደን ኣብዚ ነዚ ከምዚ ዝኣመሰለ ጉዳያት ሞግዚትነት ዝከታተል ትካል ዝሰርሑ ሰራሕተኛታት ስክፍትኦም ብዝተፈላለየ መንገዲ ክገልጹ ምጽንሖም ይፍለጥ። ዝበዝሓ ሃገራት ኤውሮጳ ነቲ ብገለ ሃገራት ተበጊሱ ኣብ ስራሕ ክውዕል ዝተኣመመ ሰነድ ክታበት ንመገሻ ብደረጃ ሕብረት ኤውሮጳ ኣካታዒ ኮይኑ ድሕሪ ምጽንሑ ዝፈጠሮ ምክፍፋል ርእይቶ ዝበዝሓ ሃገራት ተቐቢለን ኣብ ስራሕ ከውዕልኦ ምዃነን፣ ዓበይቲ ሃገራት ኤውሮጳ ዝርከብወን ሃገራት ከኣ ካልእ ኣገባብ ከተኣታትዋ ስለ ዝመረጻ ሃገራት ነናተን ሓበሬታ ብምዝርጋሕ ኣብ ኣተሓሕዛ እዚ ጉዳይ ኣብ ክሊ ግዝኣተን ናተን ሕጊ ከተግብራ ብምስምማዕ ሓበሬታ ክዝርግሓ ከም ዝተሰማምዓ ተሓቢሩ። በዚ መሰረት ኩለን ሃገራት ኤውሮጳ ነዚ ቫክሲን ፓስ ብኸመይ ከተግብርኦ ዝብል መምርሕታት ኣውፂኤን ክሰርሓ ብዝወሰንኦ መሰረት መገሻ ክታበትን ኣብ ዝተፈላለየ መርበብ ሓበሬታ ተዘርጊሑ ኣሎ። ንሕና ብወገንና ብዛዕባ እዚ ጉዳይ ዝርዝር ናይ ኩለን ሃገራት እንታይ ከም ዝመስል ኣብዚ ሰሙን እዚ ብቋንቋ ትግርኛ ክንዝርግሖ ምዃንና ንሕብር። ኣብ ሃገራት ስካንዲኔቭያን በዓል ሙሉእ ስልጣን ኣምባሳደር ኤርትራ ብምዃን ዘገልገለን ኣብ ኤርትራ ናይ መጀመርያ ዋና ኣኽባር ሕጊ ዝነበረን ኣምባሳደር ኣድሓኖም ገብረ ማርያም ብሕማም ብ19 ለካቲት ከም ዝዓረፈ ስድራ ቤቱ ሓቢሮም። እቲ ብ1945 ተወሊዱ ብሕጊ ዝተማህረን መዋእሉ ኣብ ቃልሲ ነጻነትን ፍትሓዊ ሕቶታት ኣልዒሉ ክቃለስ ከም ዝጸንሐን ኣብ ጉዳይ ኤርትራን ኤርትራውያንን ብዝገበሮ ናይ 50 ዓመት ኣበርክቶ ብምዝካር ንዕለት ሕልፈቱ ምኽንያት ብምግባር ኣብ መራኸቢ ብዙሓንን ማሕበራዊ ሜድያን ዝለዓለ መዛረብን ክብርን ከም ዝተዋህቦ ክፍለጥ ተኻኢሉ ኣሎ። ምድላው ሃርሞኒ ሜድያ ንመዋቲ መንግስተ ሰማይ ንስድራ ቤቱን ፈተውቱን ከኣ ምጽንናዕ ንምነይ። እዚ ድሕሪ ምባል ዝኸበርኩም ተኸታተልቲ መደብና ንብሓጺር ዝተዳለዉ ዝተፈላለዩ ዜናታት ከሰጋግረኩም እየ። ኣብ ዞባ ስኮነ መንበሪ ኣድራሽኦም ከም ዝነበረ ዝተነገረሎም ክልተ ሰባት ኣብ ኣዲስ ኣበባ ዝርከብ ናይ ኢማራት ኤምባሲ ግብረ ሽበራ መጥቃዕቲ ክፍጽሙ ውጥን ኣውፂኦም ኣብ ምትግባር እንከለዉ ከም ዝተታሕዙ ኣብ ቀይዲ መንግስቲ ኢትዮጵያ ከም ዝርከቡን ሓበሬታ ከም ዝበጽሖ ፖሊስ ሽወደን ሓቢሩ። እቶም ክልተ ሰባት ኣብ ኢራን ኣብ ቀረባ ግዜ ንዝተኻየደ ቅትለት ሓደ ጀነራልን ሳይንቲስትን ሕነ ንምፍዳይ ከም ዝነበረ እውን እቲ ዜና ኣመልኪቱ። ሃገረ ዴንማርክ በቲ ካብ ብሪጣንያ ዝተበገሰ ኮሮና መሰል ሓድሽ ቫይረስ ተጠቂዐ ክትብል ኣዊጃ ኣላ። ብመሰረት እቲ ሓበሬታ ዴንማርክ ኣብ ሃገራ ካብ ቫይረስ ኮሮና ብዝለዓለ እዚ ሓድሽ ተመሳሳሊ ቫይረስ ዓብላሊ ተራ ሒዙ ኣሎ ክትብል እታ ሃገር ኣፍሊጣ ኣላ። እቶም ኣብ ሃገረ እስራኤል ክታበት ከይወሃበና ተጠሊምና ዝብሉ ኣብ ዞባ ቃዛ ዘለዉ ፍልስጤማውያን ካብ ኢማራት ዓረብ ብዝተለገሰ ክታበት ኣንጻር ቫይረስ ኮሮና ጠለባቶም ከም ዝተማልኣሎም ካብ ራማላ ዝወፁ ሓበሬታ ኣረዲኡ። መንግስቲ እስራኤል ናብቲ ብሓማስ ዝመሓደር ክፋል ምምሕዳር ፍልስጤም ክታበት ከብፅሕ ጸገም ከም ዘለዎ እቲ መንግስቲ ሓቢሩ ምንባሩ ዝብሉ ጸብጻባት ከም ዘለዉ ይዝከር። እቲ ብደቡባዊ ሸነኽ ኣፍሪቃ ዝጀመረ ክታበት ኮሮና ብምቕጻል ኣብ ሰሜናዊ ሸነኽ ዝበዝሐ ክፋል ኣህጉር ኣፍሪቃ ክታበት ይወሃብ ከም ዘሎ ካብቲ ኣህጉር ዝወፀ ሓበሬታ ረዲኡ። ኣብ ኣልጀርያ፣ ቱኒዝያ፣ ግብፂ፣ ሞሮኮ ዝኣመሳሰላ ሰሜን ኣፍሪቃ ዝርከባ ሃገራት ድሮ እቲ ዝወፀ ናይ ክታበት መደባት ኣብ ኩለን ሃገራት ይትግበር ከም ዘሎ ካብ ኣዲስ ኣበባ ክፍሊ ጥዕና ሕብረት ኣፍሪቃ ዝተረኽበ ሓበሬታ ኣመልኪቱ። ሶርያ ኣብ ሃገራ ንዘሎ ስርዓተ ሃገራዊ ኣገልግሎት ከይገበሩ ካብቲ ሃገር ዝወፁ ዜጋታት እታ ሃገር ዝቐፅዕ ሓድሽ ስርዓት ከም ዘተኣታተወት ወታደራውያን ሰብ መዚ እታ ሃገር ሓቢሮም ኣለዉ። በዚ መሰረት ነዚ ሕጊ ጥሒሱ ኣብ ወጻኢ ንዘሎ ሶርያዊ 8,000 ዶላር ወይ ከዓ ኣብቲ ሃገር ዘሎ ንብረቱን ንብረት ስድርኡን ክህገር ዝብል ምዃኑ ክፍለጥ ተኻኢሉ ኣሎ። ይኹን እምበር ሚኒስትሪ ወጻኢ ጉዳይ እታ ሃገር ነቲ መግለጺ ከምኡ ኣይኮነን ክብል ኣሉታ ከም ዝሃበሉ ይንገር። ዝኸበርኩም ተኸታተልቲ ሃርሞኒ ሜድያ ንሎሚ ዝበልናዮም መሰናድኦ ዜና መላእ ኤውሮጳ እዞም ስጋብ ሕጂ ክትከታተልዎም ዝጸናሕኩም እዮም። ንምክትታልኩም እንዳመስገንኩ ኣብ ናይ ሎሚ ሶኒ ናይ ዜና ስፖርት መደብና ከም ዘይብልና ምስ ናይ ይቕሬቱ እንዳሓተትና ኣብ ዝመጽእ ዘሎ ዓርቢ ተመሳሳሊ ናይ ስፖርት መደብ ከቕርበልኩም ምዃኑ ንሕብር። ሓደ ካብቲ ንምስሳን ማዕከንኩም ዝኾነ ሃርሞኒ ሜድያ ርእይቶኹምን ተሳታፍነትኩምን ብምዃኑ ኣብ ዩቲዩብ ዘሎ ቻነል ሃርሞኒ ሜድያ ሳብስክራይብ ብምግባር ቤተሰብ ክትኮኑ ንምሕፀን። ብዘይካዚ ኣብ ፌስቡክ ብዓብዩ ከዓ ኣብ ድሕሪ ገጽና መዓልታዊ ዝዝርግሑ ሓደሽቲ ዜናን ሓበሬታን ዝተፈላለዩ ጽሑፋትን ክትረኽቡ ኢኹም። ተሳተፉ፣ ሕተቱ፣ ርኸቡና፣ ጸሓፉልና። በዚ ኣብ ታሕቲ ተጻሒፉ ዘሎ ኣድራሻ ብምግባር ክትረኽቡናን ክትጽሕፉልናን እንዳተማሕፀንኩ ንሎሚ ዝተዳለዉ ናይ ዜና መሰናድኦ ብሽም ኩሎም ኣብ ስቱድዮ ዘለዉ መሳርሕተይ ምክትታልኩም እንዳመስገንኩ ዝመጽእ ዘሎ ረቡዕ ብተመሳሳሊ ናይ ዜና መሰናድኦ ስጋብ ንራኸብ። ሰላም፣ ደሓን ቀኒ እዩ።